ኦኬ፣ ከምዚኣ ከላ ቀያሕ ካምቻ ኣላኩም ድያ? ወይ ከምዚኣ ከላ ብጫ ሕብሪ ትርከብ ድያ? ወይ እውን ብኻልእ መንገዲ ከምዚኣ ከላ ንእስ ዝበለት ወይ ሚድየም ሳይዝ፣ ላርጅ ሳይዝ ኢልና ክንሓትት ንደሊ ኣብ እንዳ ክዳውንቲ። ወይ እውን ሓደ ክዳን ምስ ፈተናዮ፣ እዚኣ ቁሩብ ንኢሳኒ፣ እዚኣ ቁሩብ ገፊሓ፣ ጽብብ ዝበለት ኣላካ ድያ ኢልና ክንሓትት ንደሊ ብዙሕ ግዜ ንጽገም። ስለዚ ኣብ እንዳ ክዳውንቲ ኣቲና በቲ እንደልዮ መገዲ እቲ እንደልዮ ነገር ክንሓትትን ዝብሉና ክንርዳእን ዘድልየና ቋንቋ ክንመሃር ኢና ሎሚ መዓልቲ። Let's start. At clothes shop፣ ኣብ እንዳ ክዳውንቲ። Okay? Can I help you? እዚ ሕጂ መጀመርያ እቶም ሰብ ድኳን ዝብሉና እዩ። Can I help you? Or how can I help you? Okay? ኣብ ብዙሕ ካልእ ድኳናት እውን ንሰምዖ ኢና። ስለዚ እንታይ ክሕግዘካ ወይ ብኸመይ ክሕግዘካ ከም ምባል። ነዚ no thanks, I'm just browsing። ሓደ ሓደ ግዜ ብድኳናት ነሲ ንኽንርኢ ጥራሕ ንደሊ። ክንዕድግ ድልዋት ተዘይኮይንና እሞ ብዙሕ ምሳና ኮለል ክብል ተዘይደሊና፣ I'm just browsing፣ ኖ ክርኢ ጥራሕ እየ ክንብል ንኽእል። ክንዕድግ እንተመፂና ኸዓ፣ yes, do you have blue jeans? Yes, do you have white shirt? ብምባል ዘድልየና ንሓትት። ሕጂ ኣብ መወዳእታ ብዝተኻእለ መጠን እቲ ዘድልየና ዓይነት ክዳውንቲ ዝርዝር ናይ ቃላት ክህበኩም እየ። ነዚ ግን do you have blue jeans? Do you have a shirt? Do you have a dress? ነዚኣ ተተካኢ ኣዝዩ ብዙሕ ቃላት ኣለና፣ ብዝርዝር ክንሪኦ ኢና። ካልእ I would like to see እውን ክንብል ንኽእል። How can I help you? I would like to see፣ ድሕሪ ዝመጽእ ኩሉ እቲ ዘድልየና ነገራት እዩ። I would like to see shirt. I would like to see a white trouser. I would like to see ኢልና እቲ ዘድልየና ነገር ንሓትት። ወይ እውን I'm looking for፣ looking for እደሊ ኣለኹ ማለት እዩ። I'm looking for a shirt. I'm looking for a pair of jeans. ካምቻ ደልየ ነይረ፣ ወይ ከዓ ጂንስ እየ ዘናዲ ወይ ዝርኢ ዘለኹ፣ ዝደሊ ዘለኹ ከም ምባል። ስለዚ ብኸምዚ መገዲ ዘድልየና ንሓትት፣ ወይ እውን ናቶም ሓገዝ ከም ዘየድልየና ርኢና ጥራሕ ክንከይድ ምዃንና ክንገልጸሉ ንኽእል ቋንቋ ኣሎ ኣብዚ ማለት እዩ። ኦኬ፣ ቀጺልና፣ do you have any dress in blue? Do you have any dress in blue? ጀለብያ ወይ ክዳን ናይ ደቂ ኣንስትዮ ብሉ፣ ብፍላይ ንደልዮ ሕብሪ ፈሊና ክንሓትት ከለና። ስለዚ do you have any dress in blue ክንብል ተኽኢልና፣ do you have any dress in red? Do you have any dress in white? ኢልና ዝተፈላለየ ሕብሪ ክንሓትት ንኽእል። ወይ እውን ሳይዝ፣ do you have any dress in small size, medium size, large, extra large, XXL እንዳበልና እውን ብዛዕባ ሳይዝ ክንሓትት ንኽእል። ስለዚ do you have ኢልና ምጅማር ኣገዳሲ እዩ። Do you have any፣ እዛ ቃል እዚኣ ተተካኢት እያ። Any dress, any shirt, any jacket, any suit፣ ከምቲ ዝበልኩ ኣብ ታሕቲ ሊስት ክህልወና እዩ። እዚ ኸዓ ተተካኢ in blue, in red, in white። እታ ስቴትመንት ግን ሓንቲ እያ። Do you have any in ኢልና ንሓትት ማለት እዩ። Yes, have a look at this. Yes, have a look at this ክብልና ከለዉ እዚኣ እስከ ረኣያ ከም ማለት እዩ። ወይ እውን sorry, we are out of stock. We are out of stock፣ ወዲእና ኣለና ከም ማለት እዩ። ኣብ ስቶክ የብልናን እዚ ትሓቶ ዘለኻ። So sorry, we are out of stock on blue jeans. We are out of stock on shirts or on red shirts ብምባል ከም ዘይብሎም እውን ክሓቱና። ስለዚ out of stock ተኢሎምና ከም ዘይብሎም ሓቱና ኣለዉ፣ ክንደናገር የብልናን ማለት እዩ። ካልእ ክንሓቶ ንኽእል፣ do you have this shirt in red? Do you have this shirt in red? Yes, we have እንተልይዎም። Yes, what size? Yes, how many piece do you want? ብምባል ከዓ ካልእ ሕቶታት ክሓቱና ክእሉ ማለት። ስለዚ እንተ ደኣ ሳይዝ ክሓቱና ደልዮም እንታይ ሳይዝ ከም ዘለና፣ yes, what size ብምባል ክሓቱ ክእሉ፣ ወይ እውን what color ዘድልየና ሕብሪ ክሓቱና ከለዎ ማለት እዩ። ስለዚ ዘድልየና ዓይነት ክዳውንቲ ሓቲትና፣ እቲ ካብቲ ዝተዋህበና ምርጫ ሓደ ምስ መረፅና ምዕቃኑ የድልየና። ስለዚ ኣበይ ከም ንዕቅኖ ንሓትት ከለና፣ where is the fitting room? Where is the fitting room? ወይ ከዓ ኣብ ዕብይ ዝበለ ትካል where are the fitting rooms? ኣብ ገለገለ እውን where are the changing rooms ይብሉ እዮም። ስለዚ ኣበይ ኬድና ከም ንቕይሮ ወይ ኣበይ ኬድና ከም ንፍትኖ ንሓትት ማለት እዩ። Normally it's over there. It's over there ኣብቲ እዩ ንምባል እዩ። Okay? ወይ ከዓ ብኻልእ መገዲ ዳይሬክሽን ክህቡና ክእሉ፣ down the corridor, next to the office, down the corridor፣ በዛ ኮሪደር ኺድ ኢልካ ማለት እዩ። ወይም next to the office፣ next to ኢሎም ከዓ ንሓደ ካልእ ኦፊስ ጠቒሶም ድሕሪኡ ዘሎ ቅድሚኡ ዘሎ ምዃኑ ክሕብሩና ይኽእሉ ማለት እዩ። ኦኬ፣ ፈቲናዮ ምስ መፃና፣ does it work for you? Does it work for you? ፈቲኻያ ዶ ወይ ትኾነካ ድያ ከም ምባል። ነዚ ሕቶ እዚ ኸዓ ክንህቦ ንኽእል መልሲ፣ it fits me very well። ፊት ምግጣም ማለት እዩ፣ ልክዕ ምዃን። So it fits me very well። ሳሚያን ኣላ። ጫማ ክኸውን ከሎ it's comfortable, okay? It's the right size, it's the right size። እቲ ዓቐኑ ልክዕ ምህላው ወይ እውን ምቾት ከም ዘለዎ እንደይብሉን። It's comfortable፣ comfortable ምቾት ኣለዎ ማለት እዩ ብምባል ፖዚቲቭ መልሲ ንኽእል። ወይ እውን it's too small። ኣብዚኣ እታ ኣገዳሲት ቃል too እያ። Too ብዙሕ ግዜ ሰብ ምስ very ወይ ምስ ኣዝዩ የተሓዛ እዩ። Too ግን ኣመና ማለት ካብቲ ዝድለ ንላዕሊ። ሕጂ too small ተልና ንኢሱ ማለት እዩ። ካብታ ዝደለያ ዓቐንሲ ንኢሳ፣ ዋላ ቁሩብ ትኹን እታ ምንኣስ። It's too small። በንጻሩ it's too big ተልና ኸዓ ዓብያ ማለት እዩ። ካብታ ዝደለኻያ ሳይዝ ይውሓድ ይዕበ ዓብያ ኣላ፣ ካብቲ ትደልዮ ንላዕሊ ኮይና ኣላ። ስለዚ ከም ዘይተድልየካ እዩ ዘመልክት። ኩሉ ግዜ ኔጌቲቭ ዝኾነ ትርጉም ኣለዎ። Too small ንኢሱ፣ ጸሊም ምርጫ ተነይርካ፣ it's too dark, it's too black፣ ኣመና ጸሊማ፣ ካልኣይቲ ሕብሪ ክትመርጽ ከለኻ ማለት እዩ፣ ናብ ግሬይ ናብ ገዛ ዝኸደ። ስለዚ too ኩሉ ግዜ ኣመና ማለት እዩ፣ ንዝኾነ ይኹን ነገር። Okay? Too big, too small, too short፣ ሓጺራ፣ ቁሩብ ሓጺራ። Okay? Too long ንዝነውሐ ነገር። ስለዚ ኩሉ ሻዕ too ኣመና ዝብል ትርጉም ኣለዎ። በዚ መንገዲ እዚ እቲ ዝመረጽናዮ ክዳን ከምቲ እንደልዮ ዓቐን ከም ዘይኮነ ክንገልጽ ንኽእል። I think I need a bigger size. I think I need a smaller size. እዚ ሕጂ ምስታ ቀዳመይቲ ተኣሲሩ ዝኸይድ እዩ። It's too small ተልና፣ ንኢሳ ተልና፣ I think I need a bigger size. It's too big ተልና፣ ዓብያ ተነይርካ፣ I think I need a smaller size ብምባል ናትና ድሌት ክንገልጽ ንኽእል። Okay? ወይ እውን ኣቐዲመ እውን ዓንቱ ጠቒሰ ነይረ፣ it's not comfortable, it's comfortable ጥራሕ ምዕባይ ምንኣስ ዘይኮነ፣ ኮምፎርት ስማዕካ ይስማዕካን እውን ብዝተፈላለየ መገዲ ምግላጽ ይከኣል። ኦኬ። ስለዚ ድሕሪ እዚ ምስ ወሰንና ማለት እዩ፣ ዋጋ ዝምልከት ዝርርብ እውን ከድልየና እዩ። How much is it? Normally, how much ንዋጋ መሕተት እዩ። ስለዚ how much is it? ወይ እውን is this on sale? On sale ዝበሃል ገለ ካብ ስቶክ ወፃእ ክኸውን ከሎ ዋጋ ቀኒሶም ዝሸጥሉ ቅነ ወይ ሲዝን ክኸውን ከሎ እዩ። ስለዚ is this on sale ኢልና እውን ሓትት ንኽእል። Do you offer discount? ኣብ ዝተፈላለዩ ጉዳያት፣ ብዝተፈላለየ ግዜታት፣ ብዝተፈላለየ ምኽንያት ድህቦ ዲስካውንት ዘሎ፣ ብዛዕባ ዲስካውንት እውን ክንሓትት ንኽእል። Do you offer፣ offer ምሃብ ማለት እዩ ወይ ምብርካት። Do you offer discount? እዚ ሕቶ እዚ ክንሓትት ንኽእል ምስ ዋጋ ኣብ ዝተኣሰር። ከም መልሲ ምስ ወሰንና ማለት እዩ፣ okay, I will take it ክንብል ንኽእል። Okay, I will take it እንተ ደኣ ክንወስዳ ወሲንና። ወይ እውን I don't think I will take it እንተ ደኣ ተጠራጢርና ዘይንወስዳ ተኾይንና፣ I don't think I will take it ብምባል እውን ከም ዘይንወስዳ ክንሕብር ንኽእል። ካልእ፣ let me see a few more options. Let me see a few more options. ካልእ ኣማራፂ ክርኢ ከዓ ብተዘዋዋሪ ወይ ኣብቲ ቦታ ኣማራፂ ምርኣይ ወይ እውን ከይዓደግካያ ገዲፍካያ ንምውፃእ ክንጥቀመሉ ንኽእል መልሲ እዩ። ኦኬ፣ ስለዚ ኣብ እንዳ ክዳውንቲ ኣቲና ክንሓትት ወይ ዝሓቱና ክንምልስ ክንረዳዳእ ክንክእል ቋንቋ ክንረፀ ኢና። ሕጂ ምስዚ ተኣሲሩ ዝኸይድ ግን ገለ ቃላት ንፈልጥ ኣለና። እቲ ዘድልየና ክዳውንቲ ነፍሲ ወከፉ እንታይ ይበሃል? መጀመርያ ገለ ቃላት ንርአ። Shirt ካምቻ እዩ፣ ኩሉ ግዜ ምስ ኮላር ዘለዎ እንተ ኮይኑ፣ ኮሌታ ዘለዎ shirt። T-shirt ከቢብ ኮይኑ፣ ኣብ ትግርኛ ብዙሕ ግዜ ማልያ ንብሎ፣ ሓፂር ኢዱ ዝበዝሕ ግዜ። ስለዚ ከም ቅርፂ ክትሪኦ ከለኻ ናይ ካፒታል T ቅርፂ ስለ ዘለዎ T-shirt ይበሃል። ኩሉ ግዜ ብካፒታል T ይፀሓፍ። Hoodie ብቕድሚቱ ዕፁው ዝኾነ ናይ ጎልፎ ዓይነት ኮይኑ ንርእስኻ እውን ዝሽፍን ቆቢዕ ዘለዎ ኮኔክትድ። Pants፣ እዚ ኣሜሪካን ፓንትስ ንስረ ክጥቀሙ ከለዉ፣ ብብሪቲሽ ኢንግሊሽ ትራውዘርስ ንብሎ እዩ፣ ስረ። Shorts ሓፂር ስረ። ኦኬ፣ shorts። Skirt ናይ ደቂ ኣንስትዮ ካብ መዓንጣ ንታሕቲ ዝኽደን ክዳን ስጋዕ ብርኪ ከባቢ ወይ ከዓ ብልምዲ ጎና ተባሂሉ ዝፍለጥ ክዳን ማለት እዩ። Suit ሙሉእ ክዳን እዩ፣ ወይ ስረን ጁባን ንደቂ ተባዕትዮ፣ ወይ እውን ስከርት ምስ ጁባ እውን ሙሉእ ናይ ደቂ ኣንስትዮ ሓደ ዓይነት ዝዳሎ ማለት እዩ። Tie ብዙሕ ግዜ ምስ ካምቻ ንጥቀመሉ፣ ኔክታይ እውን ንብሎ ኢና፣ ክራባት ኢልና ኣብ ትግርኛ ንጥቀመሉ ማለት እዩ። Jacket is jacket፣ ዋላ ኣብ ትግርኛ እውን ጃኬት ስለ ንብሎ ኣጸጋሚ ኣይኮነን። Shoes ጫማ፣ shoes actually ዝተፈላለየ ዓይነት ክንብሎ ንኽእል። ክፉት እንተ ኮይኑ sandals ንብል፣ ነዊሕ እንተ ኮይኑ boots ንብል። Shoes ግን ሓፈሻዊ ናይ ጫማ መጸውዒ እዩ። ስዌተር፣ እዚ ጎልፎ እዩ። ፑል ኦቨር እውን ይበሃል እዩ፣ ብሪቲሽ ኢንግሊሽ፣ ፑል ኦቨር። ካልእ ሶክስ፣ ካልሲ። ኦኬ፣ ኔክስት፣ ስካርፍ። R is almost silent፣ ብዙሕ ኣይስማዕን እዩ። ስካርፍ። ቀጺልና ግላቭስ፣ ግላቭስ ኣብ ኢድና ዝኣቱ ጓንቲ ማለት እዩ። ሃት ኦር ካፕ፣ እዚ ኸዓ ቆቢዕ ወይ ኣብ ርእስና ንገብሮ ነገር ማለት እዩ። ስለዚ እዚአን እተን ቤዚክ ቃላት ኮይነን ካልእ ብዙሕ ክዳውንቲ ክህሉ ይኽእል፣ ሪፈር እናገበርና እቲ ዘድልየና ዓይነታት ክዳን ክንምሃር ንኽእል። ክንዕድግ ከለና ካልእ ኣገዳሲ ነገር ሕብሪ፣ ከለርስ፣ ዘድልየና ሕብሪ ክንሓትት፣ ሳይዝ፣ ብዛዕባ ዓቐን ክንዛረብ፣ ከምኡውን ፊት፣ ምእካሉን ደይምእካሉን፣ ማዕረ ክንደይ ፊት ከም ዝገበረ፣ ማዕረ ክንደይ ከም ዝገጠመ ምስቲ ናትና ሳይዝ ማለት እዩ። ወይ እውን ፕራይስስ ከቢሩ ሓሲቦም ከለና ነዞም ኣርባዕተ ነገራት እዚኦም ንጥቀመሎም ከዓ ቃላት የድልዩና። ከለርስ ርዱእ እዩ፣ እቶም ቤዚክ ከለርስ ኣለዉ፣ ሬድ ቀይሕ፣ ብሉ ሰማያዊ፣ የሎው ብጫ። እዚ ኣክቹዋሊ ሪፈር ጌርና ክንረኽቦ ንኽእል ኢና። ሳይዝ ስሞል፣ ሚድየም፣ ላርጅ እተን ቀንዲ ቃላት ኮይነን፣ ብልምዲ ግን ኣብ ክዳውንቲ S ንስሞል፣ M ንሚድየም፣ L ንላርጅ ኮይኑ፣ XL ካብዚ እንዳዓበየ ክኸይድ ከሎ XL፣ ዳብል XL፣ ዳብል ክልተ ማለት እዩ። ክልተ XL እንዳዓበየ ክኸይድ ስጋዕ ትሪፕል XL ዝኾነ ዓበይቲ ክዳውንቲ ከም ዘሎ። ስለዚ እዚ ክንጥቀመሉ ንኽእል ሳይዝ ብዝምልከት። ፊት ማዕረ ክንደይ ከም ማዕቀንና ከም ዝኾነ፣ ፊት ማለት ልክዕ ምግጣም ማለት እዩ። ስለዚ ታይት፣ it's a bit tight ጸቢቡ ክንብል ከለና፣ it's a bit loose ቁሩብ ገፊሑ ክንብል ከለና፣ ስፔሻሊ ምስ ጫማ ምስ ገለ ከዓ ኮምፎርታብል፣ ኦኬ፣ ዋላ ሳይዙ ልክዕ ኮይኑ ብዙሕ ምቾት ዘይብሉ ክኸውን ስለ ዝኽእል፣ it's comfortable ምቾት ኣለዎ ወይ ምቾት ዘለዎ እዩ። It's not comfortable ከዓ እንተ ደኣ ዋላ ዓቐንካ ኮይኑ ግን ምቾት ዘይሃበካ ማለት እዩ። ፕራይስ ዝምልከት ቺፕ ትሕት ዝበለ ዋጋ ዘለዎ ሕሱር፣ ኤክስፐንሲቭ ክቡር ንምባል፣ ኣፎርዳብል ከዓ ብናትካ ዓቕሚ ክትዕድጎ ትኽእል። It's affordable for me ተኢለ እቲ ዝተባህለ ዋጋ ወይ እቲ ዝተባህለ ዋጋ ንዓይ ዓቕመይ ምዃኑ፣ ጁባይ ዝኽእሎ ምዃኑ ወይ ክዕድጎ ዝኽእል ምዃኑ። It's not affordable for me ተኢለ ከዓ ካብ ዓቕመይ ንላዕሊ ምዃኑ ንሕብር ኣለና ማለት እዩ። ስለዚ እዚ ቃላት ተጠቒምና ምስቲ ቀዲምና ዝረኣናዮም ሓረጋት ኣብ እንዳ ክዳውንቲ ብዘይ ጸገም ኮሚኒኬት ጌርና ዘድልየና ክንዕድግ፣ ዘድልየና ክንመርጽ ንኽእል ማለት እዩ። Don't forget to subscribe, like and share. That's it for today.